ንዓኹም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ከመይ ቀኒኹም? ብኹሉ ሰላም ክትህልዉ፣ ጥዕናን ምሕረትን ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ኣብ ልዕሊ ነፍሲ ወከፍኩም ይኹን። ክብሪ ንእግዚኣብሔር ይኹን። ብዝሓለፈ ፕሮግራምና የሱስ ክርስቶስ ኣብ ኣርባዕተ ወንጌል ብዝብል ኣርእስቲ ካብ ቃል እግዚኣብሔር፣ ካብ ወንጌል ማቴዎስ፣ ካብ ወንጌል ማርቆስ፣ ካብ ወንጌል ሉቃስ፣ ካብ ወንጌል ዮሃንስ፣ የሱስ ክርስቶስ ኣብ ወንጌል ማቴዎስ ከም ሓደ ንጉስ፣ ወዲ ንጉስ፣ ኣብ ወንጌል ማርቆስ ከም ባርያ እግዚኣብሔር፣ ንእግዚኣብሔርን ንዓናን ከገልግል ዝመጸ፣ ከም ሰብ፣ ወዲ ሰብ፣ ናትና ውድቀትን ናህና ብሓጢኣት ምብልሻውን ናብ ምልኣት ከምጽእ ዝመጸ ሰብ፣ ወዲ ሰብ ኮይኑ ከም ዝመጸ፣ ኣብ ወንጌል ዮሃንስ ድማ ኣምላኽ፣ ወዲ ኣምላኽ፣ ስጋ ለቢሱ ግና ንዓይን ንዓኻትኩምን ናብ ክብሪ ከእትወና፣ ንኣምላኽ ወረስቱ፣ ንክርስቶስ መዋርስቱ ክንከውን ከም ዝመጸ፣ በርባዕቲኡ ገጽ ንየሱስ ክርስቶስ ከም ኣንበሳ፣ ከም ብዕራይ፣ ከም ሰብ፣ ከም ንስሪ ጌርና ከም ተምሃርና ትዝክሩ ኢኹም። እግዚኣብሔር ተመስገነ ይኹን። ብፍላይ ኣብ ማቴዎስ ጎይታ መንግስቲ ስለ ዘላቶ፣ እታ ናይ ዘለኣለም መንግስቲ ኣብኣ ዝመላለሱ ሰባት ከመይ ገይሮም ነታ መንግስቲ ከም ዝቕበልዋ፣ ተቐቢሎም ድማ ከመይ ዝበለ ናብራ ክነብሩ ከም ዝግብኦም፣ ካብ ማቴዎስ ምዕራፍ 5 ክሳዕ 7 ኣብ ዘሎ ጎይታ ምሂሩ ኣሎ። ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ይብል። ስለዚ መጀመርያ ንመንግስቲ ኣምላኽ ብድኽነት ክቕበላ ከም ዘለዎ ሰብ፣ ዕቡይን ኣለኒ ዝብልን ብጽድቀይ ብርእሰይ ይድሕን እየ ዝብል ናይዛ መንግስቲ እዚኣ ተኻፋሊ ክኸውን ከም ዘይክእል ምስ ተዛረበ፣ ሽዑ ኣብታ መንግስቲ ኣምላኽ ንዝኣተዉ፣ ናይታ መንግስቲ ኣባላት ንዝኾኑ ከመይ ኢሎም ክነብሩ ከም ዝግብኦም ድማ ሓቢሩ ኣሎ። ብስልጣን ኣነ ግና እብለኩም ኣለኹ እናበለ ተዛሪቡ እዩ። እምበኣር እዛ መንግስቲ እዚኣ ድማ ኣብ ምዕራፍ 5 ኣነ እናበለ ምስ ተዛረበ፣ ምዕራፍ 6 ዓስቢ ትህብ፣ እንጾሞ፣ እንጽልዮ፣ እንህቦ ምጽዋት ኣብ ቅድሚ እግዚኣብሔር ዓስቢ ከም ዘለዎ፣ ዓስቢ ትህብ መንግስቲ ከም ዝኾነት ተዛሪቡ ኣሎ። ስለዚ እዛ መንግስቲ እዚኣ ዓስቢ እትህብ፣ እንደገና እውን ዋጋ እተኸፍል ምዃና ኣብ ምዕራፍ 19 እውን ተዛሪቡ ኣሎ። ናይ መንግስቲ ኣምላኽ ሰብ ዋጋ ከይከፈለ ነቲ ንመንግስቲ ኣምላኽ ዝኸውን ኣገልግሎት ከበርክት ከም ዘይክእል ተዛሪቡ ኣሎ። ስለዚ ጴጥሮስ ንኹሉ ሓዲግና ስዒብናካ፣ ንዓና ኸ እንታይ ክትበና ኢኻ ክብሎ ከሎ ንርኢ። ስለዚ በዓል ጳውሎስ ነታ መንግስቲ ኣምላኽ እናተረድኡ ንርእሶም ኣብ ኣገልግሎት ጸሚዶም፣ ነቶም ዘገልግሉ ድማ ንመንግስቲ ኣምላኽ ርእሶም ክውፍዩ ከም ዘለዎም ክምህሩ ከለዉ ንርኢ። እዚ ኣብ ግብሪ ሃዋርያት ምዕራፍ 20 ብዛዕባ መንግስቲ ኣምላኽ ክዛረቦም ከሎ ንርኢ። ነታ መንግስቲ ኣምላኽ ብምልኣት ርእሶም እናወፈዩ ዘገልግሉ ሰባት ብፁዓን እዮም። ሎሚ ክርስትያን ዓስቡ ኣብ ምድሪ ጥራይ እናኾነ፣ በዚ ዝረአ ጥራይ እናተጸምደ፣ ርሑቕ ኣርሒቑ ዘይጥምት ኮይኑ ብምርካቡ ዘተሓሳስብ እዩ። ስለዚ ንመንግስቲ ኣምላኽ ዋጋ ክንከፍል ይግብኣና እዩ። ሕራይ እምበኣረ፣ እዚ ካብ ፈለጥና፣ ድሮ ተምሃርናዮ ነገር ርኢናዮ ኣለና፣ ብኡ ተጠቒምና ክንከውን እውን ተስፋ ይገብር። ስለዚ ጎይታ የሱስ ክርስቶስ ዝእዘና ዘበለ ከም ጎይታን ክርስቶስን ተቐቢልናዮ እንተኾይንና፣ ጎይታ እንተኾይነ ኣበይ ኣሎ መፍርሀይ ይብል እዩ እሞ፣ ክንፈርሆ ክንእዘዞ ኣምላኽ ይደግፈና። ናይ ሎሚ ትምህርትና እምበኣረይ ምስኡ ዝቕጽል እዩ። መጽሓፍ ቅዱስ መጽሓፍ እግዚኣብሔር እዩ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። መጽሓፍ ቅዱስ መጽሓፍ እግዚኣብሔር እዩ። እዚ ኣነ ንስኻትኩምን ሒዝናዮ ዘለና መጽሓፍ ቅዱስ ናይ እግዚኣብሔር መጽሓፍ እዩ። ናይ እግዚኣብሔር መጽሓፍ ስለ ዝኾነ ከመይ ኢሉ እዩ ብሉይን ሓድሽን ኪዳን ኮይኑ? ብሉይ ኪዳን 39 መጽሓፍቲ ሒዙ ኣሎ። ሓድሽ ኪዳን ድማ 27 መጽሓፍቲ ሒዙ ኣሎ። ብጠቕላልኡ 66 መጽሓፍቲ ሒዙ ኣሎ። ካልኦት ካብዚ ተወሳኺ ኣለዎ ዝብሉ ኣለዉ፣ ኣዋልድ መጽሓፍቲ ዝብልዎ። ንሱ ግን ከም መንፈስ ኣምላኽ ዝነፈሶ ጌርና ክንቅበሎ ኣይንኽእልን ኢና። ታሪኻዊ መልእኽቲ ዘለዎ ክኸውን ይኽእል እዩ። እቲ ንህይወት ዝጠቕመና ዘበለ ቃል ግን እግዚኣብሔር ነዘን ጽሑፋት እዚአን ጠርኒፉልና ኣሎ። ኣይሁድ ነተን 39 ናይ ብሉይ ኪዳን መጽሓፍቲ ጥራይ እዮም ዝቕበሉ። ቤተ ክርስቲያን ድማ እተን 27 ህይወት ዘለወን መንፈስ ኣምላኽ ዝነፈሰን ጽሑፋት ከም ዝኾነት ገይራ እያ እትቕበል። ካልኦት ከምትን ከምትን እንተሓዋወሱ እቲ ምሕዋሱ ኣይኮነን ዘገድስ፣ ኣይና እዩ ናብ ክርስቶስ ክንጥምት ዘንጸባርቕ ፈሊጥና እተን ጽሑፋት ናይ እግዚኣብሔር ጽሑፋት ምዃነን ክንፈልጥ ይግባኣና እዩ። እምበኣር መጽሓፍ እግዚኣብሔር ነንብብ ከም ዘለና ኣብ መጽሓፍ ቅዱስ ክንርኢ ይግባኣና እዩ። ኣብ ኢሳይያስ ምዕራፍ 34 ካብ 16 ክሳዕ 17 ኣብ መጽሓፍ እግዚኣብሔር ድለዩን ኣንብቡን ይብለና። ኢሳይያስ ነቢ ነዚ መጽሓፍ ቅዱስ መጽሓፍ እግዚኣብሔር ኢልዎ ኣሎ። ካብ እግዚኣብሔር ዝተላእከልና መጽሓፍ ከም ዝኾነ ክንፈልጥ ይግባኣና እዩ። ዳንኤል ድማ ኣብ ትንቢት ዳንኤል ምዕራፍ 10 ቁጽሪ 21 ገብርኤል ንሚካኤል ክሕግዞ ከም ዝመጽእ ንዳንኤል ምስ ነገሮ እንታይ ኢልዎ? ኣብቲ መጽሓፍ ሓቂ ተጻሕፈ እነግረካ ኣለኹ ክብሎ ከሎ ንርኢ። ስለዚ ካብ እግዚኣብሔር ዝተላእከ ቃል ብመንፈስ ቅዱስ ዝተላእከን ዝተጻሕፈን ዝተነግረን ስለ ዝኾነ መጽሓፍ ሓቂ ኢልና ኸኣ ንጽውዖ። ምኽንያቱ እግዚኣብሔር ሓቂ እዩ ዝዛረብ። ስለዚ መጽሓፍ ቅዱስ መጽሓፍ እግዚኣብሔር እዩ። መጽሓፍ ቅዱስ መጽሓፍ ሓቂ እዩ። የሱስ ክርስቶስ ክውለድ ከሎ ብስጋ ከምዚ ኢሉ ኣብ መዝሙረ ዳዊት ምዕራፍ 40 ተጻሒፉ ዘሎ፣ ኣብ ዕብራውያን ምዕራፍ 10 ካብ 5 ስጋዕ 7 እንተርኢናዮ፣ በቲ ዝሕረድን ዝስዋእን ዝነበረ መስዋእቲ ባህ ኣይበለካን ኢሉ፣ ንሱ ሓጢኣት ከርሕቕ ስለ ዘይክእል ስጋ ደኣ ኣዳሎኻለይ እምበር መስዋእቲ ኣይደለኻን ይብል። ውርድ ኢሉ እንታይ ይብል? ኣብቲ ጥቕሉል መጽሓፍ ከኣ ብዛዕባይ ተጻሒፉ ኣሎ ኢሉ። ስለዚ ኩለን ጽሑፋት ብዛዕባ የሱስ ክርስቶስ ከም ዝዛረባ ቅድሚ ሕጂ ምሂረ ኣለኹ። ወንጌል ዮሃንስ ምዕራፍ 5 ካብ 39 ክሳዕ 40 ዘሎ፣ በተን ጽሑፋት ህይወት ትረኽቡ እናመሰለኩምሲ ለይትን መዓልትን ትምርምሩወን ኣለኹም፣ ንሳተን ግና ብዛዕባ እየን ዝምስክራ ኢሉ ኣሎ። ስለዚ ኩለን ጽሑፋት ብዛዕባ የሱስ ክርስቶስ ዝምስክራ ካብ ኮና፣ ንየሱስ ክርስቶስ ኣብተን ጽሑፋት ክንረኽቦ ክንጋደል ይግብኣና እዩ። ሕራይ እምበኣር፣ ብሉይ ኪዳንን ሓድሽ ኪዳንን። ብሉይ ኪዳን ካብ ሓድሽ ኪዳን ብምንታይ ይፍለ? ብሉይ ኪዳን እግዚኣብሔር ብነቢያትን በቶም ናቱ ልኡኻትን ተዛረቦ እዩ። ሓድሽ ኪዳን ግን ፍልይ ዘብሎ ባዕሉ የሱስ ክርስቶስ መጺኡ ዝተዛረቦ እዩ። ኣብ ዕብራውያን ምዕራፍ 1 ቁጽሪ 1 እንድሕር ኣንቢብና፣ ኣምላኽ ይብል፣ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንዓና በቲ ወራስ ኩሉ ዝገበሮ፣ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ይብል። ኣብዚ እዩ ዘሎ እቲ ፍልልይ። ቀደም እግዚኣብሔር ኣብ ብሉይ ኪዳን ነቦታትና ብዙሕ ሳዕን ብተደጋጋሚ ብብዙሕ መንገድን ብበብዓይነቱ ኣገባብ ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ግና ንዓና በቲ ወራስ ኩሉ ዝገበሮ፣ ዓለም እውን ብኡ ዝፈጠረ ወዱ ገይሩ ተዛረበና ይብለና። ብኡ ዝሰመርኩ ፍትው ወደይ እሞ ንዕኡ ስምዕዎ ኢሉ እግዚኣብሔር ካብቲ ደመና ኣብ ወንጌል ማቴዎስ ምዕራፍ 17 ካብ 1 ክሳዕ 10 ኣብ ዘሎ እንድሕር ኣንቢብናዮ፣ ብኡ ዝሰመርኩ ፍትው ወደይ እዩ፣ ንዕኡ ስምዕዎ ኢሉና እዩ እሞ፣ ንሱ ዝዛረበና ክንሰምዕ ኣብ ሓድሽ ኪዳን ዕድል ረኺብና ማለት እዩ። ስለዚ ኣብ ወንጌል ማቴዎስ 13 እንተንቢብኩም፣ ነቢያት ነዚ ንስኹም ትሰምዕዎ ዘለኹም ክሰምዓ ኣእዛኖም ኣይተዓደላን። ንስኻትኩም ግና ነዚ ኣነ ዝዛረቦ ዘለኹ ቃል ክሰምዓ ኣእዛንኩም፣ ክሪኣ ኣዒንትኹም ምኽኣለን ብፁዓት ኢኹም ክብሎም ከሎ ንርኢ። ስለዚ ኣብዚ ሓድሽ ኪዳን እግዚኣብሔር ብወዱ ገይሩ ተዛሪቡና እዩ። ኣብ ካልኣይ ምዕራፍ ዕብራውያን ሕልፍ ኢልና ካብ 1 ስጋዕ 4 ዘለውን ደጊምዎ ኣሎ። ስለዚ ምእንቲ ከይንጠፍእ ኢሉ ናብቲ ዝሰማዕናዮ ኣዚና ከነቐልብ ይግብኣና እዩ ምስ በለ፣ እቲ ብመላእኽቲ እተነግረ ቃል ከኣ ኢልዎ፣ ብነቢያት እተነግረ ኢልዎ ኣብ ምዕራፍ 1። ሕጂ ኸ ብመላእኽቲ እተነግረ፣ ምኽንያቱ እቲ ጽሑፍ ናይ ብሉይ ኪዳን ክወሃቡ ከለዉ ኣብ ከረን ሲና ብመለኸት ኣምላኽ ብዙሓት መላእኽቲ ብጭድርታ ነቲ ሕጊ ክወሃብ ከሎ ስለ ዝነበሩ፣ ብመላእኽቲ እተነግረ ቃል ካብ ዝጸንዕ ኢልዎ። ኩሉ በደልን ዘይምእዛዝን ድማ ቅኑዕ ፍድኡ ካብ ዝቕበል፣ ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ከኣ ብጎይታ ክንገር ዝጀመረ ኢልዎ። ብወዱ ኢሉ ኣብዚ ምዕራፍ 1፣ ኣብዚ ኸኣ ብጎይታ፣ ኩሉ ሓደ እዩ። ብጎይታ ክንገር ዝጀመረ፣ ኣብቶም ዝሰምዕዎ ኸኣ ኣባና ዝጸንዐ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል፣ ከመይ ጌርና ካብቲ ዝመጽእ ቁጥዓ ክንመልቑ ይከኣለና ኢሉ። ኣብ ምዕራፍ 12 ድማ ሳልሳይ ምስክር ነዚ ቃል እዚ ከጽንዖ ከሎ ንርኢ። ኣብ ምዕራፍ 12 ካብ 18፣ ንስኻትኩምሲ ኢልዎም፣ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ህርህርን፣ ናብ ቃና መለኸትን፣ ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑሉ ድምጺ ቃልን ኣይበጻሕኩምን። ናብኡ ኣይኮንኩን በጺሕኩም። እዚ ብዛዕባ እቲ ብሉይ ኪዳን ኣቐዲመ ዝተዛረብክዎ፣ ኣብ ከረን ሲና ሙሴ ነቲ ሕጋጋት ክቕበሎ ከሎ መላእኽቲ ዝተሓወስሉ ጉባኤ ንዕኡ ኣመልኪቱ እዩ ዝዛረብ ዘሎ። ስለዚ ናብኡ ኣይኮንኩን በጺሕኩም ኢሉ። ናበይ ደኣ? ኣብ ቁጽሪ 25፣ እቲኣቶምሲ ኢሉ፣ ካብ ምድሪ ክዛረቦም ከሎ ኣብዮም ካብ ዘየምልጡስ፣ ንሕና ነቲ ካብ ሰማይ ዝዛረበና ዝባንና ካብ እንመልሰሉ ግዳ ከመይ ገይርና ከነምልጥ? ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ ይብለና። ስለዚ ብየሱስ ክርስቶስ ዝተነግረ፣ ብመንፈስ ቅዱስ ከኣ ዝተሰብከ ናይ ሓድሽ ኪዳን ቃል ብክርስቶስ ምድሓን ኣጸቢቕና እነስተብህለሉ መጽሓፍ ሓድሽ ኪዳን እዩ። እሞ ሓድሽ ኪዳን ከምቲ ኣብ ቀዳማይ ምዕራፍ ዕብራውያን ዘንበብናዮ ብዙሕ ሳዕን ብብዙሕ መንገድን ኢሉ። እንታይ እቲ መንገድታት? ብቓል እናመጸ ተዛሪብዎ። ቃል እግዚኣብሔር ናባይ መጸ ይብሉ ነቢያት። ቃል ብራእይ ናብ ኣብርሃም መጸ፣ ናብ ኤርምያስ መጸ፣ ናብ ኢሳይያስ መጸ ዝብል ቃል ኣሎ። ብራእይ ከኣ ናብ በዓል ዳንኤል ክመጽእ ከሎ፣ ናብ በዓል ህዝቅኤል ክመጽእ ከሎ ተጻሒፉ ኣሎ። ብምሳሌ ከኣ እግዚኣብሔር ብዙሕ ግዜ ተዛሪብዎም እዩ ኣብ ብሉይ ኪዳን። ብምስላ ከኣ እዚ እውን ተዛሪብዎም እዩ። ብምሳሌያዊ ኣገላልጻ በጊዕ ኣክንዲ ክርስቶስ ትሕረድ ነይራ። እታ ኣብ ሰማይ ዝረኣያ ቤት መቕደስ ሙሴ ከምኣ ትመስል ምስሊ፣ ምስሊ ናይቲ ሓቂ ኣብ ሰማይ ዘላ ኣብ ታሕቲ ግበር ተባሂሉ። ስለዚ ብምሳሌ ገይሩ፣ ብዝተፈላለየ ኣብነታት ገይሩ ንኸረድኦም ብዙሕ እግዚኣብሔር ተዛሪቡ እዩ። ብትንቢት ተዛሪቡ እዩ። ብምልክታት ተዛሪቡ እዩ። ኣብዚ ዳሕሮት መዓልታት ግና በቲ ወራስ ኩሉ ዝገበሮ ወዱ ብጎይታና የሱስ ክርስቶስ ቃሉ ንዓይ ንዓኻትኩምን መጺኡ እዩ። ብመንፈስ ቅዱስ ዝተነግረ ናይ ሓድሽ ኪዳን ወንጌል ተነጊሩ እዩ። ስለዚ ጴጥሮስ ኣብ ቀዳማይ መልእኽቱ ካብ ቁጽሪ 8 እንድሕር ኣንቢበዮ፣ ካብ ቁጽሪ 10 ክሳዕ 12 ዘሎ እንተንቢበዮ ከምዚ ይብል፣ እቶም ብዛዕባ እቲ ንኣኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስ በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ፣ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። እዚ እውን በቶም በቲ ካብ ሰማይ እተላእከ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ተነግረልኩም፣ መላእኽቲ ናብኡ ክጥምቱ ይወግኦም ይብለና። ስለዚ ኣቐዲሙ ነቢያት ክዛረብሉ ዝጸንሑ፣ ብሃንቀውታ ክጽበይዎ ዝጸንሑ ናይ የሱስ ክርስቶስ ምምጻእ እቲ ኣዝዩ መሰረታውን ኣገዳስን ከም ዝኾነ ሓድሽ ኪዳን ንርኢ ኣለና። ስለዚ ክንጠሚ ብሉይ ኪዳን ተጻሒፉ፣ ሃንቀው ክንብል ብሉይ ኪዳን ተጻሒፉ፣ ክንጸምእ ብሉይ ኪዳን ተጻሒፉ፣ ክንዳሎ ክንቀባበሎ ንየሱስ ክርስቶስ ብሉይ ኪዳን ተጻሒፉ። መን ኮን እዩ ናይዚ ኩሉ ምሳሌያዊ ኣብነታዊ ቀሪቡ ዘሎ መተካእታ ኮይኑ ዝመጽእ ኢልናሲ ንዕኡ ሃረርታ ሒዝና ክንጽበዮ ንየሱስ ክርስቶስ እዩ ዘመልክተና ብሉይ ኪዳን። ስለዚ ኣብ መጽሓፍ ቅዱስ ክንሪኦ ከለና ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ብምንታይ ጾር ዝኸበደኩም? ብምንታይ እትጽዕሩ? ብሉይ ኪዳን ጻዕሪ ሕጊ ስለ ዝኾነ ንሰብ ናብ ፍጻሜ ከብጽሖ ኣይከኣለን እሞ ናብ ፍጻሜ ከብጽሓና ዝኽእል፣ ናብ ምልኣት ከምጽኣና ዝኽእል የሱስ ክርስቶስ እናተጸበዩ ነዘን ዓበይቲ ተስፋታት ሒዞም ነቢያት ድዮም እቶም ናይ ብሉይ ኪዳን ሰባት ይጽበይወን ነይሮም እዮም። ስለዚ ክርስቶስ ምስ መጸ ኸኣ እቲ ናይ ብሓቂ ዘጽግብ ዘዕግብ እንጌራ ኮይኑ ንህይወትና ምልኣት ዝሃበ ሓድሽ ኪዳን የሱስ ክርስቶስ መጺኡ ማለት እዩ። እሞ እንታይ ይብለና? ብሉይ ኪዳንሲ መመላእታኡ ሓድሽ ኪዳን እዩ። ብሉይ ኪዳንሲ ንርእሱ ብርእሱ ጠጠው ክብል ዝኽእል ኣይኮነን። ሓድሽ ኪዳን እንተዘይህሉ ናይ መልእኽቲ ብሉይ ኪዳን መመላእታ ኣይምረኸበን ነይሩ። ስለዚ እቲ ጽላሎት ንሱ እዩ ነይሩ እሞ ክርስቶስ መጺኡ ነቲ ጽላሎት ተኪእዎ እዩ። ስለዚ ጽላሎት እቲ ዋና ምስ መጸ ጽላሎት ኣድላይ ኣይኮነን። በዚ ምኽንያት እዚ እዩ ኣብ ቆሎሴ ምዕራፍ 2 ካብ 16 ክሳብ 17 ሓደ እኳ እምበኣር ደጊም ይብል ብምብዓል በዓላት ብሰርቂ ወርሒ ብሰናብቲ ዝመጸ ኣይፍረደልኩም። እዝስ ነቲ ዝመጽእ ጽላሎት እዩ፣ ጽላሎት ኮይኑ እዩ ጸኒሑ። እቲ ስጋ፣ እቲ ቀንዲ፣ እቲ ኣውራ ግና፣ እቲ ዘድሊ ግና፣ እቲ መተካእታ ግና ክርስቶስ ኢሉ ንክርስቶስ ንኹሉ ጥቕልል ኣቢሉ ንክርስቶስ ክንናፍቕን ክንጸምእን ክንደልዮን ሓድሽ ኪዳን ተጻሒፉ ማለት እዩ። ክብሪ ንስሙ ይኹን። እምበኣር እዚ ካብ ፈለጥና ኣርባዕተ ወንጌላት ንክርስቶስ በዚ መልክዕ እዚ ተማሂርናዮ ኢና እሞ ናብ መልእኽታት ኬድና እንድሕሪ ርኢናዮ ድሕሪ ኣርባዕተ ወንጌል ግብሪ ሃዋርያት፣ ድሓር ከኣ መልእኽታት ናይ ጳውሎስ፣ ድሓር ከኣ መልእኽታት ናይ ጴጥሮስ ይመጽእ ማለት እዩ። ናይ ዮሃንስ መልእኽትታት ይመጽእ። ኣብዞም መልእኽትታት ከኣ ንክርስቶስ ከመይ ጌርና ኢና እንሪኦ? ኣብዞም መልእኽታት ነቲ ኣብ ኣርባዕተ ወንጌል ዝረኣናዮ ክርስቶስ ከም ንጉስ፣ ከም ባርያ፣ ከም ሰብ፣ ከም ወዲ ኣምላኽ ኮይኑ ዝረኣናዮ ብተግባር ኣብ ህይወት ቅዱሳንን ኣብ ህይወት እቶም ኣገልገልቱን ከንጸባርቕ ከሎ ንሪኦ ማለት እዩ። እቲ መሰረት ኮይኑ እቲ ናብራ ግን ኣብቲ መልእኽትታት ንረኽቦ ማለት እዩ። ከመይ ጌርና ክንነብር ከም ዝግብኣና መልእኽትታት ይምህሩና ማለት እዩ። ኩሎም መልእኽትታት እቲ ቀዳማይ ክፋሎም መሰረታዊ ሓቂ ኣንጺፉ፣ ድሓር እቲ ካልኣይ ክፋሎም ብተግባር ከመይ ጌርና ነቲ ተቐበልናዮ ሓቂ ከም እንፍጽሞ ብእምነት ይነግሩና ማለት እዩ። ንኣብነት ሮሜ እንድሕር ደኣ ኣንቢብና፣ ቀዳማይ መልእኽቲ ጳውሎስ ናብ ሰብ ሮሜ ካብ ምዕራፍ 1 ክሳዕ ምዕራፍ 11 መሰረታዊ ሓቂ ኣንጺፉ፣ ካብ ምዕራፍ 12 ክሳዕ 16 ዘሎ ድማ ከመይ ጌርና ነቲ ዝረኸብናዮ ሓቂ፣ ነቲ ብክርስቶስ ዝተገብረልና ብእምነት ክንቅበሎ ዝግብኣና ተቐቢልና ኣብ ህይወትና ከመይ ንትግብሮ ኸኣ ይምህረና ማለት እዩ። ከምኡውን ኤፌሶን እንድሕር ኣንቢብና፣ ቀዳማይን ካልኣይን ሳልሳይን ምዕራፍ መሰረታዊ ሓቂ ኣንጺፉ፣ እቲ ብክርስቶስ ዝረኸብናዮን ዝተገብረልናን ኣጸቢቕና ከም ኣብ ሕቑፊ ኣዲኡ ኮፍ ኢሉ ጡብ ዝጠቡ ጠቢና፣ ብድሕሪኡ ብእግርና ደው ኢልና እንኸደሉ ካብ ምዕራፍ 4 ክሳዕ 6 ጽሒፉ ኣሎ። እምበኣር ሃዋርያ ጳውሎስ ኣብ መልእኽታት ክጽሕፍ ከሎ፣ ገሊኡ ብመንፈስ ቅዱስ ተበጊሱ ሕቶ ናይቶም ሰባት ዘይኮነ ክምልስሲ መንፈሳዊ መልእኽቲ ከቕርበሎም ከሎ ንርኢ። ንኣብነት ከም መልእኽቲ ጳውሎስ ናብ ሰብ ሮሜ ካብ ርእሱ ተበጊሱ እዩ ጽሒፉሎም። ንሰብ ሮሜ ኣይፈልጦምን እዩ። ስለዚ መንፈስ ቅዱስ ብዝሓበሮ መንገዲ፣ ቁሩብ ከኣ ካብኣቶም ብዝሰምዖ ብእዝኑ፣ ግናኸ እቲ መሰረታዊ ሓቂ ኣንጺፉ ደብዳበ ክሰደሎም ከሎ ንርኢ። ሕምብርቲ ናይ ሮሜ መልእኽቲ፣ ሮሜ ምዕራፍ 1 ቁጽሪ 16ን 17ን እያ እሞ፣ ከምዚ ድማ ትብል፣ ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ይብል። ወንጌል ናይ ክርስቶስ ናብ ምልኣት ዘምጽእ፣ ዘድሕን፣ ነዚኣ ክዝርዝር ድማ 16 ምዕራፍ ጽሒፉ ማለት እዩ። ስለዚ ኩሎም መፍትሕ ቃላት ኣለዎም። ስለምንታይ ተጻሒፎም? ገሊኦም ከኣ ክጽሕፎም ከሎ ሃዋርያ ጳውሎስ ናይቶም ሰባት ሽግር ንምፍታሕ ዝጸሓፎ እዩ እሞ፣ ከም ንበዓል ቀዳማይ ቆሮንጦስ፣ ማለት ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ክጽሕፈሎም ከሎ፣ ሽግራት ነይርዎም ሰብ ቆሮንጦስ። እቶም ማሕበር ናይ ቆሮንጦስ ሕንፍሽፍሽ ዝበለ ህይወት፣ ንሓድሕዶም ዝፈላለዩ፣ ሓጢኣት ዝለማመዱ፣ ኣብ ቤት ፍርዲ ተባኢሶም ኣብ ቤት ፍርዲ ዝኸዱ፣ ናብ ቤት ጣኦት እናኸዱ ነቶም ሕልንኦም ዝደኸመ ዝጎድኡ፣ ንሓድሕዶም ዝፈላለዩ ኮይኑ ምስ ረኣዮም ድማ፣ እቲ ሽግሮም ካበይ ተላዒሉ ከም ዝኾነ ክገልጽ ከሎ፣ መፍትሕ ናይቲ ቀዳማይ ቆሮንጦስ ኣብ ምዕራፍ 1 ቁጽሪ 9 እዩ። ጎይታ እኳ ተቐቢሎም ክነሶም፣ ብየሱስ እኳ ድሒኖም ክነሶም፣ ግን ምስ ኣምላኽ ሕብረት ስለ ዘይብሎም፣ እዚ ኩሉ መጉዳእቲ ኣብ ህይወቶም ክፍጸም ከሎ ንርኢ። እዚ ኩሉ ሓጢኣትን ንኣምላኽ ዘሕዝንን፣ ምኽንያቱ ስጋውያን ኮይኖም ምስ ኣምላኽ ዝነበሮም ሕብረት ጽቡቕ ስለ ዘይነበረ። ቀዳማይ ቆሮንጦስ ምዕራፍ 1 ቁጽሪ 9 እንታይ እዩ ዝብል? እቲ ናብ ሕብረት ወዱ ዝጸውዓና ኣምላኽ እሙን እዩ ይብለና። ስለዚ ምስ ኣምላኽ ዝነበሮም ሕብረት ድኹም ስለ ዝነበረ፣ መንፈስ ቅዱስ ኣባታቶም ክዓይን ኣባታቶም ክኸብርን ኣይንሪኦን ኢና። ኣብ ምዕራፍ 6 ቁጽሪ 17 ብዛዕባ ኣመንዝራ ኣመልኪቱ ክዛረብ ከሎ፣ እቲ ምስ ኣመንዝራ ዝለግብ ምስኣ ሓደ ስጋ ከም ዝኾነ፣ እቲ ምስ ጎይታ ዝለግብ ድማ ምስኡ ሓደ መንፈስ እዩ ኢሉና። ስለዚ ሕብረትና ምስ የሱስ ክርስቶስ እንተጌርናዮ፣ ካብቲ ናይ ሰብ ቆሮንጦስ ሽግራት ሓራ ንወጽእ ማለት እዩ። ክርስቶስ ኣባና ይረአ ማለት እዩ። ከምቲ ኣብ ወንጌል ዮሃንስ ምዕራፍ 15 ዘሎ፣ ኣነ ናይ ሓቂ ጉንዲ ወይኒ እየ፣ ንስኻትኩም ከኣ ጨናፍር ኢኹም። ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ዝበሎ ቃል፣ እቲ ጨንፈር ምስቲ ጉንዲ እንተዘይጸንዐን ሕብረቱ ከኣ ምስኡ እንተዘይገበረን፣ ተመቓሊ ናይቲ ጉንዲ ክኸውን ኣይክእልን እዩ እሞ፣ ካብ ርእሱ ክፈሪ ከም ዘይክእል፣ እቲ ናይ ጎይታ ምቕባልና ምስ ኣምላኽ፣ ብቓል ኣምላኽ፣ ብጸሎት፣ ብመንፈስ ቅዱስ ሕብረት ዘይንገብር እንተኾይንና፣ ከም ሰብ ቆሮንጦስ ስጋውያን ኮይንና ንተርፍ ማለት እዩ። ብድሕሪኡ ካልኣይ ቆሮንጦስ ተጻሒፉ ኣሎ። ካልኣይ ቆሮንጦስ ድማ ብዙሕ ሃዋርያ ጳውሎስ ውረድ ደይብ ዝወረዶ ሽግራት ኣብኡ ተጻሒፉ ኣሎ። ብዙሕ ፈተናታት፣ ብዙሕ ናይ ብኽያት ናብራ፣ ናይ ፈተና ናብራ ዘሕለፎ ጳውሎስ ይዛረብ እዩ። ግን መፍትሕ ናይ ካልኣይ ቆሮንጦስ ምዕራፍ 2 ቁጽሪ 14፣ ግናኸ እቲ ብክርስቶስ ገይሩ ኩሉ ሳዕ ናብ ኩሉ ዓወት ዝመርሓና ኣምላኽ ስብሓት ይኹኖ ይብል። እዚ ኩሉ ውረድ ደይብ፣ እዚ ኩሉ ፈተና እኳ እንተገጠሞ፣ መስበርቲ ልቢ እኳ እንተገጠሞ፣ ዓወቱ ግና ክርስቶስ ከም ዝኾነ፣ ኣሕሊፉ ንሰይጣን ክስሕቕ ከም ዘይህቦ የረድኣና ማለት እዩ። እግዚኣብሔር ተመስገን ይኹን። ብድሕሪኡ መጽሓፍ መልእኽቲ ጳውሎስ ናብ ሰብ ገላትያ ንረክብ እሞ፣ ሰብ ገላትያ ኸ ሓርነቶም ዝደርበዩ፣ ብክርስቶስ ተቐበልዎ ብጸጋ ምድሓን ዝደርበዩ፣ ናብ ብሉይ ኪዳን ሕጊ እንተዘይ ወሲኽኩም፣ እንተዘይ ተገዚርኩም፣ በዓላት ተዘየብዒልኩም ኢሎም ዘሸግርዎም ዝነበሩ፣ ወንጌል ገዲፎም፣ ካብ ጸጋ ወንጌል ወዲቖም፣ ንዕኡ ስለ ዝሓዋውሱ፣ ሃዋርያ ጳውሎስ ብብዙሕ ጓሂ ንሰብ ገላትያ ክጽሕፈሎም ከሎ ንርኢ። ስለዚ ገላትያ ድማ እንታይ ይምህረና? ሓርነት። ሓርነት እዩ ዝምህረና። ስለዚ ሓምሻይ ምዕራፍ ቁጽሪ 1፣ ስለዚ ከም ብሓድሽ በርዑት ኣይትቆረኑ፣ ንሓርነትኩም ኣይትደርብዩ። ውጽኣት ሓራ ኢኹም እሞ ነቲ ሓርነትኩምሲ ኣይትደርብይዎ ይብለና። ስለዚ ኣብ ገላትያ ምዕራፍ 1 ካብ 6 ክሳዕ 12 እንተንቢብናዮ፣ ከምዚ ካብቲ ብክርስቶስ ዝረኸብኩሞ ጸጋ ናብ ካልእ ወንጌል፣ ናብ ካልእ ምህሮ ምግልባጥኩም ኣዝዩ ይገርመኒ ኣሎ። እምበኣር መልኣኽ ሰማይ እኳ እንተኾነ፣ ንሕና እኳ እንተኾንና፣ ካብቲ ንሕና ዝሰበኽናልኩም ናይ ሓድሽ ኪዳን ወንጌል ንድሕሪት ዝመልሰኩም ዘበለ ውጉዝ ይኹን ኢሉ ክልተ ሳዕ ውጉዝ ይኹን ክብል ከሎ ንርኢ። እምበኣር ዝሓዋውሱ ሰባት እንተ ደኣ ኣልዮም፣ ንሱ እውን ንወንጌልና ዝዘርግ ስለ ዝኾነ፣ ገላትያ ተማሂርና ሓርነትና ንእውጅ ማለት እዩ። ኣብ ግብሪ ሃዋርያት 15 እቶም ዝሓዋውሱ፣ ሕጊ እንተዘይወሲኩም፣ ናይ ሙሴ ግዝረትን ስርዓታትን እንተዘይወሲኩም ኣይደሓንኩምን ንዝበልዎም ጉባኤ ገይሮም ነቲ ነገር ክፈትሕዎ ከለዉ ንርኢ። ብጸጋ ኢና ነድሕን። ክብሪ ንስሙ ይኹን። እዚ ወደሓንኩም፣ ጎይታ ይባርኩም። ብሩኽ ምሸት።